سلام زخبركم تخطيتلتي لو ما عند خاني بفلني لبلا أسرارها بقلا واحد لكم قريب اللخو بقلا واحد تنفلتو كل جزء بشكر وين بستف على لي عينة نقدر كنصرحون خلينا لو ما عند خاني مسجات حون كرنا هنصرحينا مجمرة أب زرسنا بعديلا كاب كلته كسب سلسته زيتين ناي أتخلت نقبر كابو أتقلنا حنت شكرتي ጨው ጌርና ነቲ ማዮ ክሳብ ድወፀልና ጽቡቕ ጌርና ክንቆልዎ ኢና ቁርብ ግዜ ሂብና ነቲ ሽጉርትና ምስ ቀለናዮ ጻዕዳ ሽጉርቲ ክንእትወሉ ኢና ጻዕዳ ሽጉርቲ ካብ 2 ክሳብ 3 ፍረ ኣጸቢቕና ጢሕና ንእትወሉ ቁርብ ምስቲ ሽጉርቲ ክሳብ ድሰማማዓልና ጸኒሕና ድማ ቀመማት ክንእትወሉ ኢና ቀመማት ንስጋ ዝኸውን ቀመም ተለና ጽቡቕ ኣይኮነን ድማኒ 7 ቀመማት ትሕራለና ኮይኑ ሓደ ማንካ ናይ ጣውላ ንእትወሉ ኣነ በርበረ ጸሊም ፓፕሪካ ካሙን እትየሉ ኣለኹ ከምኡውን ካሪ ፓውደር ስጋ መጀመርያ ንማዩ ክሳብ ድውድእ ንበይኑ ብሲልዮ ጸኒሐ ናፍቲ ሽጉርትና ኣቲና እዚ ልክዕ ከምዚ ናይ ሳምቡሳ ስጋ ጥሑን ንሰርሖ ዳርጋሆም ኢና ንሰርሕ ቁርብ ንመጥዓም ድኸውን ሶያ ሶስ ንእትወሉ ማዩ ኣጸቢቑ ክሳብ ዝነቅል ተጸቢና ድማኒ ኣብ መወዳእታ በርሰሜሎ ወይ ድማኒ ቆጽሊ ናይ ሽላን ዲል ንእትወሉ ከምዚ ኣገርና ታ ስጋና ወዲና ብሓደ ወገን ኣጽኒሕና ኣለና ካብኡ ቀጺልና እዚ ከምዚ ዓይነት ናይ ባቅላባ እንጀራ ኣብ ዝተፈላለዩ ዓይነት ዱካናት ሱፐርማርኬት ክንረኽቦ ንኽእል ኢና ኣብቲ ናይ ፍሬዘር ቦታ ኣብኡታት ክጸንሐና እዩ ኣብ ኤውሮፓ ዘለኹም ድማኒ ኣብዚ ናይ ዓረብ ዱካናት ኣይትስእንዎን ኢኹም ከምዚ ጌርና ምስ ከፈትናዮ ሕጂ ብዚ ሓደ ክንጥንቀቐሉ ዘለና ቀልጢፉ ስለ ዝነቅጽና ሰራሕካ ይኸለኻ እዩ ዝነቅጽ ርጉድ በለ ጨርቂ ከምዚ ናይ ክሽነ መደራረዚ ድዩ ወይ ሽጎማኖ ድኸድልና እዩ ነዛ ሓንቲ ክሳብ ንለኸ ነተን ድተረፋ ክንከድና ኣለና ቀልጢፍና ወይም ብፕላስቲክ ጌርና ኣብዚ ጨው ደይብሉ ብሮ ወይ ባተር ወይ ድማኒ ዘይተኸለሰ ጽሩይ ጠስሚ ክንጥቀም ንኽእል ኢና ኣነ ጽሩይ ጠስሚ እጥቀም ዘለኹ ከምዚ ጌርና ድማኒ ጽቡቕ ጌርና ክሳብ ብሙሉእ ድኽደነልና እንዳለኸና 4 ግዜ ክንደጋግሞ ኢና ባቅላዋ ከምቲ ንፈልጦ ግድነት ብጠስሚ እዩ ዝስራሕ እዚ ጠስሚ ደይ ንፈቱ ሰባት ወይ ቬጋን እንድሕር ኮይና ናይ ቬጋን ጠስሚ ክንጥቀም ንኽእል ኢና ከምቲ ትሪእዎ ዘለኹም ድማኒ ማዕረ ማዕረ እንዳገበርና እንዳደራረብና ዳርጋ ሓደ ኩባያ ዝኸውን ጠስሚ ከድልየና እዩ ብውሕዱ ማለት እዩ 4 ግዜ ድማኒ ኣብ ርእሲ ርእሲ ከምዚ ጌርና ደራሪብና ምስ ወዳእና ነታ ስጋና መጀመርያ ደቐለናያ ከምዚ ጌርና ኣብ ውሽጡ መሊእና ከነኽብቦ ኢና እዚ ኣብኡ ከሎ ምልእ ኣቢልና እውን ኣብ 4 ኣንጎሎ እውን ክንቆርጾ ንኽእል ኢና ግድነት ኣይኮንናን ከምዚ ጌርና ከነኽብቦ ከምዚ ኣገርና ድማኒ ቀስ እንዳገበርና ከምቲ ድበልኩኹም ብጣዕሚ እዩ ቀልጢፍ እዩ ዝነቅጽ ቀልጢፍ ኢልና እንድሕር ገበርናዮ ከሸግረና ይኽእል እዩ ከምዚ ጌርና ኣብ 2 ቆሪጽና ልክዕ ከምቲ ናይ ሸሓኒና ወይ ባዴላ ናይ ፎርኖ ዕቅ እንዳገበርና ከኣኒ ኣብኡ ክንመልኦ ኢና ነተን ድተረፋኒ ድማ ንኹለን ከምዚ ኣገረ ወዲአ ኢና ኣለኹ እዚ ብጣዕሚ ፍልይ ዝበለ ጣዕሚ እዩ ድህቦ ከምዚ ሽኮራዊ ነገር ድሕን ደሎ ኮይና ድማኒ ምከሰራት ጌርና ከምዚ ፉል ዓይነት ጌርና ከኣኒ ብሽኮር ጌርና ክንሰርሖ ንኽእል ኢና ኣብዚ ሕጂ ንመተርከሲ ድኾነና ሓደ ኩባያ ጸባ ሓደ ማንካ ናይ ጣውላ ኒሻ ከምኡውን ሓደ ማንካ ናይ ጣውላ ሓርጭ ጌርና ሓንቲ እንቃቑሖ 2 ማንካ ናይ ጣውላ ካብቲ ጠስሚ ጌርና በፅቢፅና ኣጸቢቑ ስለ ዝነቅጽ ንመተርከሲ ድኾነና ከምዚ ኣጌርና ኣብ ፎርኖ ኣብ 180 ዲግሪ ሴንቲግሬድ ንሓደ ፍርቂ ሰዓት ድኸውን እንዳረኣና ማለት እዩ እንድሕር ጫፍጫፉ ቀይሑ ርኢናዮ ናይ ላዕሊ ወሊዕና ከነውርዶ ኢና ብጣዕሚ ንቑፂ ድመጽእ ከምኡውን ጣዕሚ ከዓ ፍልይ ዝበለ ጣዕሚ እዩ ድህቦ እዚ ብሽኮርያት ነገር ድሕር ኮይኑ ዝፈልሕ ሽኮር ነፍሰሉ ብላዕሊ እዚ ከዓኒ በዚኣ ከምዚ ዓይነት ጸባ ጌርና ከም መተርከሲ ንጥቀመሉ
ከምዚኣ ጌርና ድማኒ ኣብ መወዳእታ ነዚኣ ትመስል ኣብ መቐረቢ ሸሓነ ጌርና እዚ ከም መወሰኽታ ኣብ ምሳሕ ኣብ ድራር ከም ጣዕሞት ኣብ ዝኾነ ነገር ክንጥቀመሉ ንኽእል ኢና ብዝኾነ እዩ ዝብላዕ ኣብ መወዳእታ ነዚኣ ትመስል ስለዚ ዝኸበርኩም ኣሕዋት ከመጀመርያ ሳብ መወዳእታ ተኸታተልኩምኒ ብጣዕሚ እየ ደመስግነኩም ኣብ ካልእ ስራሕ ኣብ ካልእ መደብ ክሳብ ንራኸብ ሰላም ኩሉኩም